ኣብ ሆስፒታል ዓሰብ ዞባ ደቡባዊ ቀይሕ ባሕሪ እዩ። ናብታ ሆስፒታል ብስራሕ ተንቀሳቒስና። ልብና ዘርግእን መንፈስና ዘቕስንን ብዓቢኡ ንኣቓልቦና ዝስሕብ ተግባራት ተዓዚብና። በዓል ሞያ ጥዕና እዩ። ጥዕናን ህይወትን መሳኒት እየን። ሞያውነት ብስነ ምግባር ተሰንዩ ብስራሕ ተራቢሑ ውጽኢቱ ንወሃቢ ኣገልግሎትን ተቐባሊ ኣገልግሎትን ዕግበት ይህልዎ። ኣብነት ምዃን ምርጫ እዩ። ብሉጽ ንምዃን ከኣ ብሉጽ ማሕበራዊ ክብርታት ክትውንን ይግባእ። ትዕዝብትና ነቲ ብፍሕሹው ገጽ ንተሓከምቲ ዝቕበል፣ ብርእሰ ተኣማንነት ስርሑ ዘሰላስል፣ ልዕሊ ኩሉ ከኣ ንተሓከምቲ ሞራልን ምኽርን ክህብን ሞይኡ ዝጠልቦ ብዝግባእ ዝተግብርን ሓኪም ኣቕንዐ። ናብ ዶክተር ዓሊ ሓሎ። ዶክተር ዓሊ ሓሎ ካብ ወደባዊት ከተማ ዓሰብ ንሰሜናዊ ምዕራብ 286 ኪሎ ሜትር ርሒቓ ኣብ ትርከብ ዓበ እትበሃል ምምሕዳር ከባቢ ንኡስ ዞባ ማእከል ደንካልያ እዩ ተወሊዱን ዓብዩን። ዓበ ካብቲ ርሑቕ ቦታ ዝበሃል ከባቢ እዩ ነይሩ። ቅድሚ ናጽነት እውን ናይ ትምህርቲ ዕድላት ኣይነበሮን። እቲ ሕብረተሰብ ኣብ ንግድን ምግፋፍ ዓሳን ተዋፊሩ ናብርኡ ክመርሕ ይግደድ ነበረ። መኣዲ ትምህርቲ ኣብ ርሑቕ ጫፍ ዝረኣይ ብርሃን ኮይኑ ጸኒሑ። ድሕሪ ናጽነት ግን ትምህርቲ ንኹሉ ብዝብል መሪሕ ጭርሖ ጩራ ትምህርቲ ናብ ኩሉ ክዝርጋሕ ጀመረ። 1994 ናይ ትምህርቲ ዕድል ዝተዋህቦም ወለዲ ንደቆም ናብ መኣዲ ትምህርቲ ክልእኹ ጀመሩ። ተቋዳሲ ናይቲ ዕድል ንምዃን ዝበቕዐ ዶክተር ዓሊ ሓሎ ካብ ቀዳማይ ክሳብ ሓምሻይ ክፍሊ ኣብ ኣፋምቦ፣ ካብ ሻድሻይ ክሳብ 11 ክፍሊ ድማ ኣብ ኣሕዳሪት ቤት ትምህርቲ ጢዖ ትምህርቱ ተኸታቲሉ። እወ፣ ሕጂ እቲ ቀንዲ ኣነ ዝዓበልኩ ዓዲ ዓቢ እንድዩ ኢለካ ነይረ። ሕጂ ካብ ኣፋምቦ ኸኣ ርሕቕ ኢላ እያ ሽወያ። ሕጂ ኣብኡ መጺና ካብ ፋዘረይ ናብኡ ቀይሩ ማለት ቦታ። ኣብኡ ምስ ኣበለ ኣነ ክመሃር ኢሉ ጀሚርና ቀዳማይ ክፍሊ ካልኣይ ደረጃ፣ ካልኣይ ሳልሳይ ወፅየ፣ ካብ ካልኣይ ክፍሊ ካልኣይ ወፅየ፣ ብድሕሪኡ ቀዳማይ እንዳወፀኹ ወዲኤ ማለት እዩ። ክሳብ ጢዖ ንወርድ፣ ኣብ ጢዖ እውን ዩኒት እንዳወሰድኩ እየ ዝኸብድ ነይረ። ኣብቲ ከባቢ ትምህርቲ ኣይነበረን፣ ክልተ ምርጫ ነይሩ፣ ወይ ዓሰብ ወይ ጢዖ እዩ ነይሩ። ስድራይ ከኣ ንጢዖ መሪጾም። ብሓፈሻ ንሕና እውን ኣብቲ ከባቢ ዝነበርናዮ ናብኡ ንኸይድ ዝነበርና ኣብኡ ጢዖ ከይድና ማለት እዩ። ኣብ ቦርዲንግ ስለ ዝነበረት። ኣሕዳሪ ቤት ትምህርቲ ብዙሕ ዕድላት ዝፈጥር ማእከል እዩ። ምሉእ ግዜ ተመሃራይ ኣብ ትምህርትን ምስ ትምህርቲ ዝተኣሳሰር ፍልጠትን እዩ። ምሉእ ወጻኢታት ብመንግስቲ እዩ ዝሽፈን። ክብደት መነባብሮ ንትምህርቲ ብኣሉታ ኣይጸልዎን እዩ። ተመሃሮ ምሉእ ኣቓልቦኦምን ትኹረቶምን ናብ ትምህርቲ ከቕንዕዎ ይድርኾም። ካብ ኣሕዳሪ ቤት ትምህርቲ ጢዖ ብልዑል ብቕዓት ዛዚሙ፣ ናይ 12 ክፍሊ ትምህርቱ ንምክትታል ናብ ቤት ትምህርቲ ዋርሳይ ይከኣሎ ኣምሪሑ። ናብ ኮሌጅ ዘእትዎ ነጥቢ ብምርካብን ናይ ዛግረ ተሸላምን ንምዃን በቒዑ። ሳዋ ኣብ ዝጸንሓሉ ግዜ፣ ዶክተር ዓሊ ንህይወቱ ዝጠቕሞ ብዙሕ ክብርታት ከም ዝተማህረ ይሕብር። ሳድሻይ ክፍሊ እንድየ ፈለማ ካብ ስድራ ተፈልየ። ብድሕሪኡ እውን ናብ ሳዋ ምስ ከድና ኸኣ ካልኣይ ዝረሓቐት ቦታ ኮይና፣ ካልኣይ ግዜ ይፈሊ ኣለኹ ማለት እዩ ካብ ስድራ ብሓፈሻ። ሕጂ ኣብኡ ምስ መጻና እውን ካብ ዝተፈላለየ ብሃገር ደረጃ ዝመጹ፣ ካብ ዝተፈላለየ ቤት ትምህርትታት ዝመጹ ነይሮም። ሕጂ ኣነ ኣብ ትምህርቲ ጽቡቕ ነይረ፣ ግን ምስቶም ካልኦት ትወዳደር ከለኻ እውን ኣብዚ ብፍላይ ኣብ ደንከል ሃሩር ስለ ዘሎ ትምህርቲ ቀልጢፉ ኣይጅምርን እዩ። ደሓር ከኣ ቀልጢፉ ይውዳእ እዩ። ሕጂ ኣብቲ ግዜ ግዜ ይፈላለዩ። እቲ ካሪክለም ዋላ ሓደ ኮይኑ ኣብ ሃገር ደረጃ ገለገለ ዝተርፈካ ኣሎ። ሕጂ ኣብኡ ምስ መጻና ኸኣ ብጣዕሚ ቻሌንጅ ነይሩና ማለት እዩ። ሕጂ ሓወይ ኣሎ፣ ዓብዪ ሓወይ፣ እሱ ቅድሚ ናብኡ ምኻድና ኣስመራ ወሲዱኒ፣ እተን ቀንዲ ዝግባእ መጽሓፍቲ ገዚኡለይ ስለ ዝነበረ፣ ምስቶም ካብ ዝተፈላለየ ቤት ትምህርትታት ዝመጹ፣ ካብ ኣስመራ፣ ካብ ደቡብ፣ ካብ ጋሽ ባርካ፣ ካብ ዓንሰባ፣ ሰሜናዊ ቀይሕ ባሕሪ፣ ዋላ ካብ ዓሰብ ከይተረፈ ዝመጹ ተራኺብና ስለ ዘለና፣ እሂን ምሂን እንታይ ተማሂርኩም ቅድሚ ሕጂ፣ ከመይ እቲ ምድላው ኣብኡ ጀሚሩ። ሕጂ ኣነ እንታይ ርኢና፣ ዝበዝሐ ከም ዘይተማሃርና ርኢና። 3 ዓመት ዝኣክል፣ 3 ወርሒ ዝኣክል ንድሕሪት ተመሊስና፣ ዋላ እቲ 12 ክፍሊ ትምህርቲ እንዳኸድኩ የንብብ ማለት እቲ ኣብ ክላስ ኦንጎይንግ እንዳረኣና፣ መጽናዕቲ ግን ናብ ድሕሪት ተመሊስና፣ ካብ ሻምናይ ክፍሊ፣ ታሽዓይ፣ ዓሽራይ እንዳበልና፣ ምኽንያቱ ዝበዝሐ ግዜ ኣነ ኣብቲ ሳይንስ ስለ ዝነበርክዎ፣ ግድን ኣብቲ ፊዚክስ፣ ኬሚስትሪ፣ ባዮሎጂ ዘለዎ ጽቡቅ ክተምጽእ ስለ ዝኽእል፣ ናብቲ ተሪፉና ዝነበረ ኣብ 3 ወርሒ ኣዛዚምናዮ ማለት እዩ። ብድሕሪኦም መስተምዓሪ ምስቶም ሰባት መጺእና። ጽቡቕ ነገር ኣብ ሳዋ ኩሉ ሰብ ይሕግዘካ እዩ። ካብ ዝተፈላለየ ሰብ ዝኾነ ኢኻ ብዙሕ ነገር ኣሎ ሼር ትገብሮ። ብዓብዩ ማሕበራዊ ህይወት ኣሎ። ሕጂ ኩሉ ኣድቫንቴጅ፣ ዋላ ካብኡ ወጺእኻ ሲ ኣብ ካሊእ ትብል ከለኻ ኣብ ማሕበራዊ ህይወት ኣይትሽገርን ኢኻ። ምስ ዝኾነ ሰብ ክትላለን ክትብል ብዘይ ስክፍታት ኣይትብል እዩ ማለት እዩ። ስድራ ቤታት ኣብ ትምህርቲ ዝገብርዎ ምክትታል ኣብ መጻኢ ውሉዶም ቀላሲ ተራ እዩ ዘለዎ። ኣብ ዞባ ደቡባዊ ቀይሕ ባሕሪ ቅድሚ ናጽነት ዝርግሐ ትምህርቲ ኣዝዩ ትሑት እኳ እንተነበረ፣ ወላዲ ዶክተር ዓሊ ሓሎ ደቆም ብትምህርቲ ክዓብዩን ኣብ ዝብጻሕ ክበጽሑን ክቱር ባህጊ እዩ ነይርዎም። ባህጎም ንምስማር፣ ሕልሞም ንምትርጓም፣ ልዕሊ ኩሉ ንደቆም ካብ ሓዲግ ትምህርቲ ከይወጹ፣ ትምህርቶም ንምቕጻልን ናብ ዝለዓለ ደረጃ ንምብጻሕን ከቢድ ዋጋ ከፊሎም። ኣብ ከብዲ ዓዶም ናይ መባእታ ቤት ትምህርቲ ስለ ዘይነበረ፣ ክሳብ መነባብርኦም ናብ ጢዖ ብምግዓዝ፣ ኣብ ምትብባዕ ደቆም ቀሊል ዘይኮነ ኣስተዋጽኦ ገይሮም እዮም። ጻምኦም ኣይሰኣኑን፣ ፍረ ጻዕሮም ኣብ ደቆም ረኺቦሞ። ባህጎም ሰሚሩ፣ ኣባላት እታ ስድራ ትምህርቲ ተዓዊቶም። ሕጂ ፋዘር ኩሉ ግዜ እንታይ ይብል ነይሩ? ትምህርቲ ዘይተማሃረ ዋላ ሓንቲ። ንሕና እውን ዕድልና ኣይረኸብናዮን። ኣብቲ ግዜ እቲ ዕድል ስለ ዘይነበረ ኣይተማሃርናን። ንስኹም ግን እዛ ዕድል ተረኺቡ ዘሎ ተጠቂምኩም ክትመሃር ኣለኹ ኢሉ፣ ዳርጋ ኩሉ ደቁስ ኣብ ትምህርቲ ኢትዩ ነይሩ ማለት እዩ። ሕጂ ካብኦም ኣነ ሓደ እየ። ምዕባይ ብራዘረይ ኣሎ፣ ኣብዚ ምሳና መሳርሕትና እዩ፣ HA ሄልዝ ኣሲስታንስ ምሳና ይሰርሕ ኣሎ። ሓንቲ ሓፍተይ ኣላትኒ ኸዓ ሳዋ ወዲኣ መጺኣ ኣብቲ ከባቢ እውን መምህር ኮይና ትሰርሕ ኣላ ማለት እዩ። ሕጂ ካልኣይ ሓወይ ኣሎ፣ ኣብ ኣፊምቦል ኣሎ፣ ሕጂ ብሕርሻ ወዲኡ ኣብኡ ይሰርሕ ኣሎ ማለት እዩ። ሕጂ ዳርጋ ኩሉ ስድራ ሲ በቲ ብድፍኢት ፋዘር ኩሉ ግዜ ዋላ ኣብቲ ገዛ ንመጽእ ኮልና ይወዳደረና ነይሩ፣ ውድዳር ይገብረና ነይሩ። ሕጂ ገለ ነገር ገይሩ እዚኣ መን ወሰደ እዩ ዓመት ምስ ተወደአ እንዳበለ የብለና ነይሩ። ሕጂ ይተሓጋገዘና ነይሩ። ኣብቲ ውሽጢ ገዛ ዝተጀመረ ኮምፒቲሽን ንደገ ክኸይድ ጀሚሩ ማለት እዩ። ኣብ 2003 2004 ልኡል ውጽኢት ናይ ሻሙናይ ክፍሊ ኣመዝጊቡ። ኣብ 2004 2005 ኣካዳሚክ ይር ታሽዓይ ክፍሊ ትምህርቱ ምክትታል ከም ዝጀመረ፣ ኣብቲ እዋን ኣነ ዳይሬክተር ቤት ትምህርትን መምህር ናይ ቁጽርን ናይ ፊዚክስን መምህር ኮይነ እሰርሕ ነይረ። ኣብቲ እዋን ዓሊ ኣዝዩ ግዱስን ንጡፍ ተምሃራይ ከም ዝነበረን፣ ኣብቲ እዋን ኣብ ዝነበረ ምስ እቶም ካልኦት ተምሃሮን ኣዝዩ ተዋሳኣይ፣ ብትምህርቱ ኣዝዩ ግዱስን፣ ምክንያቱም ኣብቲ እዋን ጢዮ ካልኣይ ደረጃ ኣብ 2004 5 ክፈት ከሎ ዝኾነ ማቴሪያል፣ ሪፈረንስ ማቴሪያል ኣብ ዝነበረሉ እዋን እዩ ተከፊቱ። ኣብቲ እዋን ነዚ ኩሉ በዲሁ ብትምህርቱ ቀጻሊ ዝኾነ ግዱስ ከም ዝነበረን፣ ኣብ 2005 2006 7 ዓመተ ትምህርቲ ናይ 11 ክፍሊ ትምህርቱ ብግቡእ ዛዚሙ፣ 2007 8 ናይ 12 ትምህርቱ ንምክትታል ናብ ሳዋ ከም ዝወረደ፣ ኣብ ሳዋም ልዑል ውጽኢት ኣመዝጊቡ፣ 3.6 ውጽኢት ኣመዝጊቡ፣ ኣብ ኩለን ዓይነት ትምህርቲ AA ብምምጻእ፣ ኣብ ኢንግሊሽ ግን ኣብቲ እዋን ኣብቲ ቤት ትምህርቲ ፍሉይ ጸገም ነይሩ። እሱም ይዛረብ ነይሩ። ምክንያቱም ልዕል 4 ከምጽእ ይብል ነይሩ። ይኩን እምበር 3.6 ኣመዝጊቡ ናብ ሕክምና ሳይንስ ከም ዝኣተወን፣ ዓሊ ኣዝዩ ኣዝዩ ኣብ ትምህርቱ ዘለዎ ተገዳስነትን ንካልኦት ተምሃሮ ኣብ ምሕጋዝን ኣዝዩ ንጡፍ ከም ዝነበረ፣ ኣብ ትምህርቲ ዝኾነ ነገር እንድሕር ሃሊፍዎ ኣዝዩ እልህ ዘለዎ ኣዝዩ ንፉዕ ተምሃራይ ከም ዝነበረ ክምስክር እኽእል እየ። ጉዕዞ ፍልጠት መበገሲ እምበር ናይ መወዳእታ ሕንጻጽ የብሉን። ናብቲ ዝድለይ ምዕራፍ ምብጻሕ ግን ጽንዓትን ተጸማምነትን ይሓትት። ካብ መባእታ ናብ ካልኣይ ደረጃ ብጽቡቕ ነጥቢ ዝገስገሰ ተማሃራይ ናብ ኮሌጅ ምስ በጽሐ እውን ዓቕሙን ብቕዓቱን ከዕቢ ይግደድ። ዶክተር ዓሊ ናይ ካልኣይ ደረጃ መልቀቂ ፈተና ብጽቡቕ ነጥቢ ምስ ሰገረ ኣብ ኮሌጅ ጥዕና ኦሮታ ተጸንቢሩ። ናይ ቀዳማይ ዲግሪ ብነርሲንግ ድሕሪ ምውድኡ ኣብ ሆስፒታል ዓሰብ ተመዲቡ። ጉዕዞ ስርሑ ከመይ ቀጺሉ? ሽዑ ኣብዚ ተመዲበ ንኣስታት 6 ወርሒ ዝኸውን ኣብ ሆስፒታል ዓሰብ ድሕሪ ምስራሐይ ናብ ጢዖ ቀይሮምና ማለት እዩ። ሽዑ እቲ ጢዖ እቲ ሚኒ ሆስፒታል ካብ ኮሚኒቲ ሆስፒታል ተቐይሩ ስለ ዝነበረ፣ ዲግሪ ነርሲ ክኸውን ኣለዎ። ቅድሚ እውን ነይሩ እንድዩ፣ ኳተር ነይሩ፣ ኣብኡ ተመዲብና ማለት እዩ። ንሰርሕ ነርና። ሓደ ዓመት ምስ ሰራሕና ኸኣ ናይ ንኡስ ዞባ ወኪል ሚኒስትሪ ጥዕና ኮይነ ከዓ ይሰርሕ ነይረ ማለት እዩ። ብዙሕ ኢኻ ትመሃር። ሕጂ ፈለማ ቅድሚኻ ኣብ ስራሕ ዝጸንሑ ኩሉ ግዜ ክሕግዙኻ እዮም ዝደልዩ። ኣብዚ 6 ወርሒ ካብዛ ዝበልኩኻ ዝነበርናሉ ግዜ ምስ ደኳትር ኢና ንሰርሕ ነርና። ካብኦም ዝተማሃርና እውን ውሑድ ኣይኮነን። ንዑ ምስቲ ንሕና ዝተማሃርናዮ ፕራክቲስ ዝነበረናን ኣብ ኩሉ ብሓንሳብ ተደሚሩኻ እቲ ውፅኢት ናይ ስራሕኻ እውን ትርኢ ኢኻ። ብኡ መጠንትካ ኣብቲ ኣብ ዝኸድናሉ ግዜ ኸ ንበይንና ብፍላይ ካብ ዲግሪ ነርስ ኣነ ንበይነ ስለ ዝነበርኩ፣ ምስቶም ካልኦት እንዳተራኸብና ማለት እዩ። ዋላ ኣስመራ ካይተረፈ ትራኸብ ኢኻ። ዝኾነ ኬዝ ካባኻ ዕብይ ዝበለ እንተሃልዩ ምስ ካልኦት እንዳደዋወልካ ትብል ኢኻ። ብኸምኡ ጽቡቅ ክስታይ ጌርና ማለት እዩ። ፍልጠት ደረት ከም ዘይብሉ ዝርዳእ ንቑሕ ሕብረተሰብ ክትውንን ከም ሃገርን ሕብረተሰብን ቀሊል ኣይኮነን። ዝበዝሐ ክፋል ካብ ሕብረተሰብና ብሰንኪ መግዛእቲ ናይ ትምህርቲ ዕድል ይረክብ ኣይነበረን። ድሕሪ ናጽነት ዝተራእየ ናይ ትምህርቲ ዕማም ዘርዚርካ ዝውዳእ ኣይኮነን። ማዕረ ብትምህርቲ ዝተገብረ ወፍሪ እቲ ተሳታፍነት ከመይ ቀጺሉን ኣብ ከመይ ኩነታትን ኣሎ ካልእ ኣርእስቲ ስለ ዝኾነ ክንሰግሮ። እንተኾነ ኩልንትናዊ ኩነታት ምክትታልን ገምጋም ምግባርን ኣገዳሲ እዩ። ድሕሪ ትምህርቲ ስራሕ እቲ ካልእ ዓውዲ ትምህርቲ እዩ። ትምህርትን ተመክሮን ብስለትን ክእለትን ናብ ዝለዓለ ደረጃ ዘብጽሕ መሳልል እዩ። ይኣኽለኒ ዝብልን ደው ዝበለን ካብ ምዕባለ ክድረት ናይ ግድን እዩ። ተመክሮ ዶክተር ዓሊ እውን ህያው ምስክር ናይ ምዕባል ዓቕሚ ሰብ እዩ። ድሕሪ ምምራቑ ኣብ ዝተፈላለዩ ቦታታት ን3 ዓመት ምስ ሰርሐ እዩ ናይ ሕክምና ትምህርቱ ንምቕጻል መንግስቲ ብዝፈጠረሉ ዕድል ናብ ኩባ ከይዱ። ድሕሪ ናይ 7 ዓመት ትምህርቲ ኸኣ ብማዕረግ ዶክተር ሓፈሻዊ ሕክምና ብልዑል ነጥቢ ተመሪቑ። እቲ ካብ ሃገርካ ወጺኻ ዝግበር ትምህርቲ ከቢድ ዝገብሮ ኣቐዲምካ ብዘይትፈልጦ ቋንቋ ስጳኛ ፈሊጥካ ትምህርቲ ሕክምና ክትቅጽል እዩ። ይኹን እምበር ናብ ርሑቕ ዝጥምት ራእይ እንተ ደኣ ሃሊካን ናብቲ ክትበጽሖ ትደሊ ዝወስደካ ጎደና እንተ ተጓዒዝካን ግና ካብቲ ክትበጽሖ ዝትርፈካ ነገር ከም ዘየለ እዩ ዶክተር ዓሊ ሓሎ ዝገልጽ። ሕጂ፣ ኣብ 2015 እያ ካብዚ ንማህደር ትምህርቲ ዓላ ተባሂሉ፣ ንኣስመራ ከይድና ኣብኡ ገለ ቅጥዒታት ነይሩ ዝማላእ። ንዑ ድሕሪ ምምላእና ኣነ ናብዚ ተመሊሰ ደዊሎምለይ ተቢልካ ኣለኻ ተመሊስካ ኣለኻ እሞ፣ ንኩባ ክትብግስኻ ተባሂለ ንኣስታት 6 ዓመት፣ 7 ዓመት እዩ ማለት እዩ። 1 ዓመት ናይ ቋንቋ ኮይኑ 6 ዓመትካ ናይ ትምህርቲ ማለት እዩ። ንኣስታት 7 ዓመት ኣብኡ ከይድና፣ ሽዑ ኣነ ኣብዚ ብእንግሊሽ ተማሂረ ነይረ። ኣብቲ ዓዲ ኩባ ኸ ብስፓኒሽ እዮም ዝመሃሩ። ዋላ እቲ ብሓፈሽ እቲ ዴይሊ ላይፍ ናቶም ከ ስፓኒሽ ቋንቋ ናቶም ስለ ዝኾነ ኣብኡ ምስ መጽዕና ኸ ካብ ዝተፈላለዩ ሃገር እዮም ዝመጹ። ኣብቲ ኩባ እስኮላ ላቲን ኣሜሪካና ደ ሜዲሲና ትበሃል። እዚኣ እታ ናታ ሽም ዘበለት እያ። ሽዑ ኣብኡ ካብ ንሕና ኣብታ ኣነ ዝነበርኩሉ ግዜ ባች ናተይ ካብ 126 ሃገራት ዝመጹ ነይሮም ማለት እዩ። ካብ ኣፍሪካ ይትበል፣ ኤውሮፓ፣ ላቲን ኣሜሪካ፣ ኣሽያ፣ ፋር ኢስት፣ ኩሉ ዝመጽእ እዩ። ንሶም ከኣ ብሓደ ቋንቋ ስፓኒሽ ን6 ወርሒ ኢንቴንሲቭሊ ትመሃር። ካልኣይ 6 ወርሒ ከኣ ኤክስትራ ከምዚ ካልእ እንዳተወሰኸ ማትስ፣ ኬሚስትሪ፣ ባዮሎጂ ገለ እንዳወሰኹ የምህሩኻ። ብድሕሪኡ እቲ ናይ ትምህርቲ ናይ ስሩዕ ናይ ሕክምና ትምህርቲ ትጅምር ማለት እዩ። ህይወት ቤት ትምህርቲ እያ። ሞያ ጥዕና ኸኣ ምስ ህይወት ጥቡቕ ምትእስሳር ኣለዎ። ቴክኖሎጂን ሓበሬታን ናብ ዝለዓለ ደረጃ ኣብ ዝድይበሉ መድረኽ፣ ምስቲ መድረኽ ዝዳረግ ፍልጠት ምቕሳም ድማ ናይ ግድን እዩ። ብሕልፊ ትምህርቲ ሕክምና ንምዕባል ከቢድ ጻዕሪ ይሓትት። ናይ ወጻኢ ሃገር ማህደረ ትምህርቲ ናይ ገዛእ ርእሱ ፍሉይነት ኣለዎ። ኩባ ኣብ ዓውዲ ሕክምና በጺሓቶ ዘላ ደረጃ ኣብ ዓለማዊ መድረኽ ናቱ ደረጃ ዘለዋ ሃገር እያ። ዶክተር ዓሊ ኣብታ ሃገር ኣብ ጸንሓሉ ግዜ ዘካየዶ ጻዕርን ዝረኸቦ ትምህርትን ብኸምዚ ገሊጽዎ ኣሎ። እቲ ፈለማ ትምህርቲ፣ ትጅምር፣ እቲ ቋንቋ ትጅምር ከለኻ እንዲ ሓድሽ ቋንቋ እዩ። ካልኣይ ነገር ከ፣ ሜዲሲን ክመሃር ኢለ መጺእኻሲ ቋንቋ እንተ ደኣ ከቢዱካ ሽዑ እንታይ ክገብር እየ ድሓር ኢልካ ኢኻ ትጅምር። ብዙሓት ስለ ዝነበረ ኩሉ ግዜ ኣነ እቲ ኣብ ክላስ ዝወሃበና ይወሃበና። ንዑ ምስ ወዳእና ኸ ኣብቲ ከባቢ ኩሉ ስፓኒሽ ዝዛረብ ምስኦም ከይድካ ትዛረብ ብኸምኡ ተጽሪ ማለት እዩ። በብቁሩብ እንዳጽረይካ ትመጽእ ምስቲ ክላስ ዝወሃበካ እውን ኦንጎይንግ ፕራክቲስ ኣለዎ፣ ጽቡቕ መደብ ኣለዎ። ምስኦም ከመይ ጌርካ ሓድሽ ብዙሕ ዓመታት ስለ ዝሰርሑ from 1990 1991 እዩ ጀሚሮም እቲ ቤት ትምህርቲ Escuela Latinoamericana de Medicina። ብዙሕ ክስታይ ዘለዎ ክሬዲቢሊቲ ዘለዎ ዩኒቨርሲቲ እዩ። ሕጂ ሜቶድ ናቶም ሓያል እዩ። ቀልጢፍካ ክትመሃርን ክትብል ብዙሕ ግዜ ኣይወስደልካን እዩ። ምስቲ ካልኦትካ ኮምፒቲሽን ስለ ዘሎ እቲ ትምህርቲ ቀልጢፍካ ኢኻ ትብል፣ እቲ ቋንቋ ቀልጢፍካ ኢኻ ትሕዝ። ሕጂ ካብ ኤርትራ ዝኸዱ እኮ ምሳይ ኣይነበሩን። ኣነ ይኸይድ ከለኹ ግን ኣብኡ ሓደ ነይሩ፣ ዶክተር ኢብራሂም ይበሃል። ብናይ ሕክምና ስፖርት፣ ሕክምና ስፖርት ዘወደአ እዩ። ኣብኡ ነይሩ። ኣነ ኣብኡ ከም ዘሎ ኣይፈልጠን ነይረ ሓቂ ሓይሽ። ኣብኡ ምስ መፀና ግን ተራኺብና፣ ብሰብ ንዑ ዝፈልጦ ስለ ዝነበረ ተራኺብና ምስኡ፣ ሓጊዙና ኸዓ ምስቲ ቋንቋ፣ ምስቲ መፅሓፍቲ፣ እቲ ኩሉ ነገር ክስታይ። ኣብኡ እውን ብዙሓት ስለ ዘለዉ ከማኻ ሓደሽቲ እዮም። ኣብቲ ዓዲ እውን ስፓኒሽ ስለ ዝዛረቡ ኩሉ ግዜ ኣነ ክመሃር ደሊ ኢልካ ብዕላማ እንተተበጊስካ ዘይከኣል የለን። ብፅቡቅ ክንዛረብን ክንፅሕፍን ክንመሃርን ክኢልና ማለት እዩ። ሕጂ እቲ ሕክምና ብፍላይ ሜዲሲን ብሓድሽ ቋንቋ ተማሂርካ ክትመሃር ብዳህ ኣሎ። ግን ዝኾነ ነገር ክገብር እየ ኢልካ እንተ ተበጊስካ ዝዕግተካ ነገር የለን ማለት እዩ። ዓወት ብዋጋ እዩ ዝሕፈስ። ኣብ ዓወት ክትበጽሕ ትሕተቶ ዋጋ ብዙሕ እኳ እንተኾነ፣ ብቐንዱ ውሕሉል ምሕደራ ግዜ፣ ምጽማም፣ ተጸዋርነት፣ ተወዳዳርነትን ምውጋድ ትህኪትን ካልኦት ክብርታት ከተጥሪ ኣለካ። ብዕላማን ሸቶታት ንምውቃዕ ከኣ ሓያል ጻዕርን ስራሕን ይጠልብ። ኣብቲ ጉዕዞ ወይ መስርሕ ብዙሕ ጸገማት ከጋጥሙ ይኽእሉ እዮም። ንዶክተር ዓሊ እውን እዚ ጸገም እዚ ተንኪፍዎ እዩ። ኣብ ኩባ 7 ዓመት ኣብ ዝገበረሉ ግዜ፣ ንዕረፍቱ እውን ናብ ሃገር ይመጽእ ስለ ዘይነበረ፣ ክልቲኦም ወለዱ ካብዛ ዓለም ብሞት ተፈልዮሞ እዮም። እንተኾነ፣ በቲ ዘጋጠሞ ሓዘን ካብ ትምህርቱ ከይተሰናኸለ ብልዑል ማዕርግ ክምረቕ ምኽኣሉ ሓበን ንሃገር እዩ። ፈለማ ዝኾነ ነገር ማለት ፈቲኻ ትገብሮ ነገር ጽቡቕ ነገር እዩ። ዝኾነ ፊልድ ባዕልካ መሪጽካዮ ክትሰርሓሉ እንተ ኣቢልካዮ ናትካ ኮይኑ ስለ ዝስምዓካ ስራሕ ኣይኮነን እዩ። ኣብ ትምህርቲ እውን ምውድዳር ነይሩ እዩ። ኩሉ ግዜ ኣነ 4.85 ኣምፅኤ፣ እሱ ማለት ካብ 5 እዩ ዘብል። ኣብቲ ጀነራል መወዳእታ ፈተናካ 100 100 ኣምፅኤ። ካልኦት ነይሮም ምሳይ፣ ኣነ እውን ሓደ ካብቶም ጎልድ ታይትል ዝረኸቡ እየ፣ ምስቶም ካልኦት ኮይነ ማለት እዩ። ሕጂ ማዝረይ ፋዝረይ ኣነ እንዳተማሃርኩ እንድዮም ወዲኦም። ብራዘረይ እውን ሓሙ ነይሩ። ፀቕቲ ኣሎ። ግን እቲ ዕላማ ናይ ፋዘርካ ነይራ ማለት ንዓይ ተማሂረ በቲ ፅቡቕ ትምህርቲ ወዲኤ ነቲ ህዝቢና ክሕግዝ ናቱ ዕላማ ስለ ዝኾነ ዝሞተ ኣይመልሶን እየ። ኣብቲ ናቱ ልቢ ዝነበረት ግን ክገብር ኣለኒ ኢለ ክተባብዕ ንቕድሚት ክድፋእ ሓጊዙኒ ማለት እዩ። ካብቲ ክንዲ ኣብ ስትሬስ ኣብ ክስታይ ኣቱ ነቲ ዕላማ ንቕድሚት ክገብር ሓጊዙኒ። ብኸምኡ እየ ክስታይ ገይረ። ዶክተር ዓሊ ኣብዚ እዋን እዚ ልዕሊ 128 ሞያውያን ኣብ ዝርከቦ ሆስፒታል ዓሰብ ሜዲካል ዳይሬክተር እዩ። መሓመድ ኣንዋር ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ቀይሕ ባሕሪ እዩ። ዶክተር ዓሊ ዘለዎ ኣድናቖት ብምግላጽ እዩ ዘረብኡ ዝጅምር። ዶክተር ዓሊ ንዝተጓዕዞ ናይ ሞያዊ ዕማም ብኸምዚ ይዝክሮ። መጀመርያ ከም ሰብ ክገልጾ እንድሕር ኮይነ፣ ሓደ ኣብዚ ግዜ እዚ ካብቶም ዕዉታት መንእሰያት ክብሎ ይኽእል እየ። ንምንታይ ተልካኒ፣ ካብቲ ኣበጋግስኡ፣ ካብቲ ናቱ ድሕረ ባይታ ጀሚርካ ክትሪኦ እንከለኻ፣ ካብቲ ዝነብረሉ ዝነበረ ከባቢ፣ ብፍላይ ኣብ ምምሕዳር ከባቢ ኣፋምቦ፣ ናይ ትምህርቲ ዕድል ብውሱን፣ ወላ እውን እቲ ትረኽቦ ናውቲ ትምህርቲ ብውሱን ደረጃ፣ እቶም ትሪኦም ሰባት እውን ውሱን ዓቕሚ ትምህርቲ፣ ደረጃ ትምህርቲ ዘለዎም፣ ካብኦም ብደሓን ነጥቢ ኣምፂኡ ኣብ ናይ BSN ወይ ከዓ ነርስ ዲግሪ ብምምሃሩ ከም ሓደ ዕዉት ገይረ ይገልጾ ማለት እዩ። ነቲ ኩሉ ብድሆታት ሰጊርካ፣ ነቲ ዘለካ ንእሽተይ ጸጋታት ተጠቒምካ ተምጽኦ ዓወት ማዕረ ክንደይ ዕዉት ይገብረካ ምዃኑ ኩላህና ንፈልጦ ነገር እዩ። ምኽንያቱ ዓወት ክንብል ከለና በቲ ትገብሮ ንጥፈታት ወይ ከዓ በቲ ትኸፍሎ መስዋእቲ እዩ ክገልጾ ዝያዳ ደሊ። ስለዚ እዚ ንትምህርቲ ካብ መጀመሪኡ ዝገበሮ መስዋእቲ ናብቲ ደረጃ ዓወት ኣብጺሕዎ ማለት እዩ። ኣብ ሚኒስትሪ ጥዕና እውን እንተኾነ ብደረጃ ነርስ ዲግሪ መጺኡ ኣብ ንኡሳን ዞባታት ንኡስ ዞባ ራዕታ ተመዲቡ ዕዉት ዝኾነ ናይ ስራሕ ግዜ የሕሊፉ። ካብኡ እቲ ዝረኸቦ ኣጋጣሚ ናይ ትምህርቲ ዕድል እውን ተጠቒሙ ኣብ ወጻእ ኣብ ኩባ ከይዱ ተማሂሩ። ሕጂ እቲ ተማሂሩ ጥራይ ዘይኮነ ምስ ብዙሓት ሃገራት ዘለዎ እሞ ኸዓ ብኻልእ ቋንቋ ተማሂርካ ኣብኡ እውን ብልዑል ነጥቢ ምምራቕ ከም ሓደ ዕዉት መንእሰይ ገይረ ክገልጾ ይኽእል እየ ማለት እዩ። እዚ ሕጂ እቲ ካልኣይ ደረጃ ናይ ትምህርቲ ዕድሉ እውን ነቲ ዝረኸቦ ጸጋ ወይ ከዓ ነቲ ዝረኸቦ ዕድል ብዝያዳ ብጻዕሩ ናብ ክውንነት ቀይሩ ካብቶም ዕዉታት ወይ ከዓ ብልዑል ደረጃ ዝተመረቐ ገይርዎ ኣሎ ማለት እዩ። ብኻልእ ደረጃ እውን እንድሕር ርኢናዮ ዋላ ደኣ ሓጺር ዕድመ ናይ ስራሕ ግዜ ይሃለዎ ደኣ እምበር ኣብተን መጀመርያ ዝጀመረን ኣብቲ ሆስፒታል ዓሰብ ዝገብሮ ንጥፈታት እንድሕር ርኢኻ ካብቲ ኣቀባብላ ተገልገልቲ ማለት ተሓከምቲ ጀሚርካ ክሳብቲ ዝህቦም ወይ ከዓ ክሳብቲ ዝገብረሎም ሓገዝ እንድሕር ርኢኻዮ ክሳብ ሕጂ ምስጉን ዝኾነ ውፅኢት ኢና ርኢናሉ ማለት እዩ። ስለዚ ዶክተር ዓሊ ሓሎ ሶሪ ክገልጾ እንድሕር ኮይነ ንዕኡ ጥራይ ዘይኮነ ነዞም ኣብዚ ሕጂ እዋን ዘሎ መንእሰያት እውን ከም ኣብነት ክንገልጾ ንኽእል ሓደ ንፉዕ ወይ ከዓ ዕዉት መንእሰይ ኢለ ክገልጾ ይኽእል እየ። ከም ሚኒስትሪ ጥዕና ምናልባት ብዙሕ ክንገብር ንደሊ፣ ግን ከምዚ ጌርና ኢልና እውን ንዛረበሉ ወይ ንጀሃረሉ ነገር ኣይኮነን። ብዓብዩ እቲ ኣብ ወጻእ ተማሂሩ ምምጽኡ ሓደ ዓብዪ ዕድል እዩ። ንሕጂ እውን እንተኾነ ዝተፈላለየ ናይ ዲስታንስ ኤዱኬሽን ድዩ ወይ እውን ናይ ዝተፈላለየ ሞይኡ ከማዕብለሉ ዝኽእል ደረጃታት ኣጣጢሕና ኣለና ማለት እዩ። ከም ኣብነት እንድሕር ክንጠቅስ ኮይና ኣብዚ ቀረባ መጻኢ ምናልባት ኣብ ኣስመራ ምስቶም ዓበይቲ ሓካይም ብምዝማድ ነቲ ሞይኡ ከዕብየሉ ዝኽእል ንጥፈታት ክርኢ ናብዚ ብምምጻእ ዝያዳ ትምህርቲ ዘቐስመሉ ባይታ ክንፈጥረሉ ኢና። ብተወሳኺ እውን ኣብቲ ዞባ ዝግበር ናይ ጎስጓስ ድዩ ናይ ትምህርቲ ድዩ ናይ ገለ ብንጥፈት ከም ዝዋሳእ ንገብር። ብተወሳኺ ኣብቲ መጽናዕትታት እውን ከም ዝሳተፍ ንገብር። ብሓፈሻ ንሕና ንዶክተር ዓሊ ኣብቲ ሞያ ክጸቅጥ በቲ ሞያ ክዓቢ ዝያዳ ዝለዓለ ደረጃ ክህልዎ ኢና ከም ሚኒስትሪ ንሓስብ ማለት እዩ። ዝለዓለ ክኢላ ወይ ከዓ ስፔሻሊስት ኮይኑ ነቲ ሕብረተሰብን ነቲ ሃገርን ከገልግል ዝያዳ ንጽበ። እዚ ከዓኒ በዚ ሕጂ እዋን ተኸፊቱ ዘሎ ርሑብ ባይታ ወይ ከዓ ርሑብ ኣንፈት ንሪእየሉ ስለ ዘለና እቲ ዕድሉ ዝያዳ ሰፊሕ እዩ። ብተወሳኺ ኣብቲ ምሕደራ ናይቲ ሆስፒታል ከም ሜዲካል ዳይሬክተር ኮይኑ እውን ንክሳተፍ ኦልሬዲ ሓላፊ ናይቲ ሆስፒታል ኮይኑ ንጡፍ ስራሕ ጀሚሩ ኣሎ ማለት እዩ። እዚ ሕጂ ከም ሓደ ዕቤት እኳ ክንገልጾ እንተዘይከኣልና ግን ንዕኡ ነቲ ዘለዎ ብቕዓት ዝያዳ ዝደፍኣሉ ዝያዳ ሓላፍነት ዝስከመሉ ጌርና ኣለና ማለት እዩ። ዶክተር ዓሊ ውጽኢት ናይቲ መንግስቲ ብርሑቕ ገጠራት ዝገብሮ ወፍሪ ምዃኑ ዝጠቐሰ ጸሓፊ ባይቶ ዞባ ደቡባዊ ቀይሕ ባሕሪ ሑመድ ኢጋሕለ፣ ዝረኸብካዮ ዕድል ብኸመይ ተጠቂምካሉ ሓላፍነት ናይቲ ዕድል ዝረኸበ ዜጋ እዩ። ዶክተር ዓሊ እውን ነቲ ዝተፈጥረ ዕድላት ብጻዕሩን ሓርኮትኮቱን ኣብ ዝበጺሕዎ ዘሎ ደረጃ ክበጽሕ ሓጊዝዎ እዩ ይብል። ዑምዳኔክ ኢላ ወክፈን፣ ያኒ፣ ኣልዑማደ ሄኒ ክፈን፣ ግደ ሄኒ ሄን ሓዶ የለበ ሄኒ ናንኪ ካካድጌ። ኣስል ተንስኩ ኣበል ዮቡኬ፣ በልቶ ካደ ኣፈሙ ሃደለበ። ኡስኩ፣ ያኒ፣ ኡ ናሃርሲ፣ ከፈት ነህተን ኢምኪ ሲዲ ሓገርሶ ወላ ኣፈር ገልሶ ገደህተን ሳኮ ኢሜትሚ ኣብል ዕምብሲ ወይተ ኢሚ ሰበተሃ ካዱ ነፍስ ቶ ኣፈሞ ኢሜቴ ቶ ኣፈሞ በርቴ ኡሰ ኢሜቴኒ ክዝልሂ ስኮላ፣ ያኒ፣ ኣርብሐ ምዕና ለገኔ ቶ ክዝልሂ ዳከልየ ብሕቴ ተኒ ተንሳኩ ላኪኒ፣ እሱ ግደስክ ትዑ ዳከልየ ግደ፣ እሱኩ ዳይመና ኢሲ ሃባን ፈረማ ኣባን ፈረኪ። ካይ ቀደም፣ ካ ዓጅበ መራት ኣንገል ኩመና ካዱ፣ ኣንገል ኩመናይ፣ የብቲ መንጋ ከውና ተንሉ ኩመናይ። ኣይ ሲኒያ ታይ ይሄ ሄንሚ ኣራህ ካደ ጊሳን ነገሩ ሳኪና ሰለን ዳይመን። ካይ፣ ኢሳ ሃባን ፈረማ ዳይመን ኣባን ፈረኪ። ኡሪቴተ ሂና፣ ቀደም ኣሸን ሚል ኩመና። ወልፊቴ ኬ ማሸን ሚ ከውና ተን ኣበዳን ልኩመና ነስኩ። ዳይመና ቱሲን ንክሱ ግቴ ባሮ። ኣግዜ ኣኬ ሃን ዳክቶር ጌ ሃይተማ ድጎም ሂና። ወሆ ኩጉተካ ኣልዖ ወሆ ድቡክ ሂናያ Wammaha kahadhu kineni hinininnaha. ብንእሽትኡ ከሎ ሓርኮትኮት በሃላይን ግዱስን ነይሩ። ዝኾነ ከምዚ ዓይነት ዶክተር ኣብ ዘይበጽሖ ከባቢ ብምዃኑ ናይ ዶክተር ዓሊ ፍሉይ ዘብሎ ጻዕሪ እዩ። እዚ ከም ኣብነት ናይ ትምህርቲ ተወሲዱ ኣብዚ ከባቢ ሓደ ዓቢ ለውጢ እዩ። ብዘይ ትምህርቲ ዝኾነ ቁም ነገር ከም ዘየለ ዘረድእ ኣጋጣሚ እዩ። ገለ ደረጃ ትምህርቲ ዝበጽሖን ዝተፈላለየ ሞያ ዝዓጠቐ ሰብ ኣብቲ ከባቢኡ ክሰርሕ ከሎን ግቡኡ ክፍጽም ከሎን ናይ ገዛእ ርእሱ ካልእ ጽባቐ ዝፈጥር እዩ። ዶክተር ዓሊ ሓሎ ኣብ ንኡስ ዕድሚኡ ኣብዚ ደረጃ ክበጽሕ ምኽኣሉ ንሃገርን እዚ ከባብን ዓቢ ዕድል እዩ። ኣብ ምቕባሉ ዝተራእየ ፍሉይ እንጉደትን ኣጋጣሚታትን ሓደ ካብቲ ፍሉይ ተርእዮ እዩ። Bartu sinni heni hiyannumu usobbo mali. Ahelle ummatta bartu lucitan maxaay, barte hiyan dhaylokken adde en debbite xakaayimi hiyan dabboonu, mudarrisiini hiyan dabboonu, wala mudarrisiini mangollino, xakaayimi mangollino, wahi sabbata hal cusiyan bartak barte. Laanna maxaay tuddogot. Binadanti daa'im ana, lem maxaay tuddogot worisam. Akahay ceeshem, yalla kah kayu khulugem, tuddogot daa'iman. Ikkalaha, alhamdulillah, bamay, binadan takahay ceeshem meni, wahele barteni hinin ikkala, kibir, cundon muusuk. Cundon muku, cundan lele, agidi ka haddo, barte hema, yan dabbe heni ya wadi, baro kadda tassa. Oh, tu bulle kaadu baro. Oh, baro imete heni ya wadi, kadda cuzumata, kadda ma ishini, ka haben. Oy, sabbataha, daa'imana wo binadanti, abale waa kiyene ki abale waa adi, fayya ya, akke waqtinen tekkeki, ruffodde ya, wohi hadda tuddogot ye mate yublek sarraha, ay suk yayse, ummatta wohi sabbataha, kadda forsa akkulicita yazman. ስለዚ፣ ዶክተር ዓሊ ሓሎ ብተወፋይነት ንህዝብን ንመንግስትን፣ ዘማህሮ ህዝብን መንግስቲ ከኣ ሓላፍነት ተረዲኡ ኣብዚ ሕጂ እዋን በቲ ተዋሂቡ ዘሎ ሙያዊ ሓላፍነት፣ ኣብዚ ዞባና ደቂ ናይዚ ዞባ ንመጀመርያ ግዜ እዩ ኣብ ዝሓለፈ፣ 30 ዓመታት፣ ዝተፈላለየ ናይ፣ ብዙሃት ናይዚ ብሄር ክመሃሩ ጸኒሑ ኣሎ። ብደረጃ ዲግሪ ዝመሃሩ እውን ኣለዉ። ሕጂ ወዲኦም ዝመጹ ኣሎ ማለት እዩ። ብደረጃ ሜዲካል ዶክተር ግን፣ ዓሊ ሓሎ ቀዳማይ ተባሂሉ ክጽዋዕ ይከኣል እዩ ማለት እዩ። ስለዚ፣ ብዙሕ ካብ ሕጂ ካብኡ ብዙሕ ክንጸበ፣ ህዝቢ ከኣ ብዙሕ ይጸበ። ዘማህሮ መንግስትን ህዝቢ ከኣ ካብ ዶክተር ዓሊ ሓሎ ከኣ ብዙሕ ክንጸበ በዚ ኣጋጣሚ ሓበሬታ ከመሓላልፍ ይደሊ ማለት እዩ። መንእሰያት መንኮርኮር ሃገር ብምዃኖም፣ ነቲ ክበጽሕዎ ዝደልዩ ራእይ ንምስማር ኩሉ ግዜ ብዕላማ ክጓዓዙ ኣለዎም። እቲ በጺሕካዮ ዘለኻ ደረጃ ንክትበጽሕ ዕድል ዝፈጠረልካ ህዝብን መንግስትን ምህላው ምዝካር ኣገዳሲ እዩ። ፍልጠት ዝቐሰሙ መንእሰያት ኣብ ስራሕ ክጽመዱ፣ ሸቶኦም ንምውቃዕ ከቢድ ጻዕሪ ከካይዱን ንዓወት ዘብቅዖም ክብርታት ስራሕ ክዓጥቁን ይግባእ። ናይ ፍልጠቶም ጸዓት ናብቲ ጸዓት ክፈጥሩ ዘኽእሎም ብዕላማ እናተመርሑ እንተሰሪሖም፣ ናብቲ ዝወጠንዎ ምዕራፍ ካብ ምብጻሕ ኣይዕንቀጹን እዮም። ሰብ እንተጽዒሩ፣ እቲ ዝሓልሞ ክረክብ ከም ዝኽእል ምኽሩ ብምልጋስ እዩ ዶክተር ዓሊ ሓሎ ምሳና ዝነበሮ ዕላል ዛዚሙ። ኦኬ፣ afaan kan olhami, anu arah ma daggidihi, yibbu dah marak dabba hanama yo tarige tani tani tan tobuko taku, ahliki inki gadda sini gehsa. Nun kamo hini kini kasini kadhera maha inki, sin kasi tam tarige nin fadinta. Nammetaha binadanti faya rahma daggidihi afa faydi lin fadinta. Nammeta wo faydi dandub hiname aka masowan fadinta. Masowe hini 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 ma arah duda, arah mada. Namme kadu, yani, dubuhu daktor yakkenim hinnay, dubuhu ustaz yakkenim hinnay, manu ni mujtamaca, ni dowlat hadda haddal bizzata, mango hini hen arwahani kafadinta, dowlat haddalu, aqlim haddalu, budah haddalu, shacbi haddalu. Tawakai kullu nimisi haba henimi, tuddalu kabak. Ustaz takku, wala bartena takku, wala engineer takku, kullu nimisi tuddala, afa kisi yanfa'e, sarra kisi ahli mara yanfa'e, sarra kisi mujtamaca yanfa'e misabataha, tokkek isi dowlat yanfa'e misabataha, aba henimiti duddalim yalin fadinta. Ani badii gadda waa.